ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቐንጢጥካ ብርሃን ዝወላዕካ። ኣድንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ምልኣት ልበይ፣ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ። መሲልዎም ነይሩ ፈጠርቶም ዝስዕሩ። ኣሕፈሮም እሞ ነይተኻእለ ለኣኽቶም የሕዘኑ። ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ። ጽድቂ ኣልቦ ፍጥረት ሰይጣን ዘሳስዩ። ዓመፅ መቐነቶም ደለይቲ ናማቶም። ዛኢሎም ሸኒሓ ኣኺላ ሰዓቶም። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ። ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቐንጢጥካ ብርሃን ዝወላዕካ። ኣድንን ጸላእትኻ ኣሕፍሮም ከም ስምካ። ኣብቲ መጽሓፍካ ከም ጠቒስካዮ ዘለኻ ኣስመራን ኣዲስ ኣበባን ኤርትራን ኢትዮጵያን ኣብ ሓደ እዋን ምምስራተን ኣብቲ መጽሓፍካ ትጠቅስ ኢኻ እሞ፣ እዚ ክሳብ ክንደይ ብመርትዖ ዝተደገፈ እዩ? እዚ ናይ ሕቶ ናይ ብዙሓት ስለ ዝኾነት ተብራህርሃያ ጽቡቕ እዩ። እወ፣ ሰባት እዚ ጉዳይ ሰባት ስለ ዘየስተውዓሉ ምናልባሽ ሓድሽ ኮይንዎም ይኸውን እምበር፣ እቲ ሓቂ ከምኡ እዩ። ኣስመራ፣ ኣዲስ ኣበባ ክልቲኦም ብ1890 ከባቢ እዮም ክምስረቱ ጀሚሮም። ኢትዮጵያ ትበሃል ሃገርም ኣይነበረትን ሽዑ። ዝተመቃቀለ፣ ደቡብ ኦሮሚያ፣ ናይ ደቡብ ክፋል ናይ ኦሮሚያ፣ እታ ኣቢሲኒያ ትበሃል ሃገር ክፋል ኣይነበረን። ኢትዮጵያ ትበሃል ሽምም ኣይነበረትን ሽዑ። ብሃንሳእ ተመስሪቶም ኢለ ብሃንሳእ ስለ ዘቅረብክዎ እምበር በብበይኑ እቲ ታሪክ ይፍለጥ እዩ። ግን እቶም ታሪክ ጸሓፍቲ፣ ብፍላይ ናይ ኢትዮጵያ ታሪክ ጸሓፍቲ፣ ታሪክ ክጽሕፉ ከለዉ ኢትዮጵያ ነዊሕ ታሪክ ዘለዋ ይመስል ካብ ኢትዮጵያ ክረኣይ ከሎ፣ ግን ከምኡ ኣይኮነን። ማዕረ እዮም ታሪኮም፣ ብከምኡ እዮም ክንሪኦ ከለና። ከረን ከተማ ከላ ኣዲስ ኣበባ ትበሃል ከተማም ኣይነበረትን። ገጠር እያ ነይራ። ፊንፊኔ ተባሂላ ትጽዋዕ ገጠር እያ ነይራ። እዚስ ብሓንሳብ ጠርኒፈ ስለ ዘቅረብክዎ ሰባት ኣስተውዒሎምሉ፣ ኣንበብቲ ኣስተውዒሎም ይዛረቡሉ ኣለዉ። ብከምኣ እያ ክገልጻ ዝክእል። ኦኬ። ኣብ ኑረ ነቢ ዘሕዝነካ ፍጻመ፣ ዘሐጉሰካ ፍጻመ፣ ክልተ ዓበይቲ ፍጻሜታት ኣሕጽር ኣቢልካ ተገሊጽካለይ ጽቡቕ። ብዙሕ እዩ። ኣየናይ ኢልካ ክትገልጽ ትክእል? ሕጂ ናይ ኣስመራ፣ ቅድሚ ኣስመራ ከተማ ምኳና ዝነበረ ኩነታት ክገልጾ ከለኹ፣ ክግለጽ ከሎ ብጣዕሚ ዘህጉሰኒ ክስታዩ። ኤርትራውያን ኣብ ኑረ ነቢ ኣብ ዋርድያ ተቆጺሩ ኣብ ባጽዕ፣ ሓደ ኢጣልያዊ ምስ ጸረፎ ዝሰንበዶ ስንባደ፣ ብጣዕሚ እቲ ክብሪታት የርእየኒ። እዚ ናይ ቀደም ኤርትራውያን፣ እዚ ኣብ ኤርትራ ንሪኦ፣ ሕጂ ንሪኦ ዘለና ንክብሪ ካብ ህይወት ንላዕሊ፣ ካብ ምግቢ ንላዕሊ፣ ካብ ማይ፣ ካብ ምስታይ ንላዕሊ፣ ካብ ኩሉ ንላዕሊ ክብርኻ ምህላው ኣብ ኤርትራ ዘለዉ ናይ ቀደም ምዃኑ የርእየካ። ሓደ ኤርትራዊ ናይ ብሌን መታሕት ኣቦ ሓረስታይ፣ ሓደ ኢጣልያዊ ጸሪፍኒ ኢሉ ስርሑ ገዲፉ ናብ ሽፍትነት እዩ ከይዱ። ኣቦታተይ ተትሰሙ እንታይ ምበሉኒ? ኣነ ሰብ ድየ ኢሉ። ትለምዶ ኢኻ ዝበልዎ ነይሩ። ኣነ እዚ ጸርፊ ክለምዶ ኣይክእልን ኢልዎም። እዚ ብጣዕሚ የሕጉሰኒ ክሓስቦ ከለኹስ፣ ኑሮ ነቢ ክገልጾ ከለኹ፣ እዚ ብጣዕሚ ስምዒተይ የለዓለኒ ነይሩ፣ እቲ ናይ ክጽሕፎ ከለኹ ናይ ኑሮ ነቢ ባህርያት። ካልእ ናይ ገብርኤል ኤድሞንዶ፣ ሽዑ ግዜ ኣብ ሞቃዲሾ ኮይኑስ ኢትዮጵያ ክትውረር የብላን ብጣልያን። ንሕና ኤርትራውያን ኣብ ትሕቲ ጣልያን እንዳተገዛእና ካልኣይ ዜጋ ኮይንና ብመሬትና እንዳነበርና ኢትዮጵያ ድማ ኣብ ትሕቲ ጣልያን ክትኣቱ ነዚ ክተሓባበር የብለይን ዝብል መትከል ሒዙ ክዋጋእ ከሎ እዚ ፓን ኣፍሪካኒዝም ሽኡ ገና ዘይተጀመረሉ ግዜ እዩ። ገብርኤል ኤድሞንዶ ከምኡ ዝሓስብ ዝነበረ። ከምኡ ኢሉ ንኢትዮጵያ ተቃሊሱ ህይወቱ ከፊሉላ ንኢትዮጵያ። ኣብ ኢትዮጵያ ምስራሕ ምስ ጀመረ ድማ መሊሶም ከም ካልኣይ ገዛ ክገዝእዎ ከለዉ ኣብኡ ብጣዕሚ ዘሕዝነኒ ቦታ እዩ። ወዱ ክጋደል ከይድ ከሎ ፈቂዱሉ እንዳፈለጠ ስቕ ኢሉ። መኮንን ገብርኤል ምስ ሻዕብያ ኣብ ኣዲስ ኣበባ ተጠርኒፉ ክሰርሕ ከሎ ኣብ ቤት ማእሰርቲ ምግቢ ከመላልስ ከሎ ነቶም እሱራት ገብርኤል ኤድሞንዶ እታ ዝተቃለሰላ ኢትዮጵያ ክሒዳቶ፣ እታ ዝተቃለሰላ ኢትዮጵያ ካልኣይ ዜጋ ገይራቶ፣ ባይተዋር ኣብ ዝኾነሉ ግዜ ደቁ ኣኪቡ እንታይ ኢሉ መኪርዎም? ኣይትቃለሱ ኣይብለኩምን እየ፣ ኣብ ፖለቲካ ኣይትእተዉ ኣይብለኩምን እየ። ክትኣትዉ ትኽእሉ ኢኹም፣ ምርጫኹም እዩ። ግን ናይ ህይወት መስዋእትነት ከም ዘለዋ ፈሊጥኩም እተዉ። እንድሕሪ ጀሚርኩማ ድማ ስጋብ ህይወት መስዋእትነት ክትከፍሉ ኣለኩም ኢሉ መኪርዎም ንደቁ። መኮንን ከይዱ እዚኣ ገይሩ ኣብ ገድሊ ኣዲስ ኣበባ ዕባይ ጻዕዳ ከልቢ ናይ ዓረብ ከልቢ ዝበሃሉ ዝነበሮ ሕንቁቅ ወዲ እዩ ነይሩ መኮንን። እሱ ኩሉ ገዲፉ በረኻ ከይዱ መጋደልቱ ክነግሩኒ ከለዉ ሕጉስ ነይሩ ኢሎም። ማይ ክሃርም ከሎ፣ ጭቃ ክኸውን ከሎ፣ ዝስሕቅ ዝሕጎስ፣ እንዳሰሓቀ ዝተሰውአ ተጋዳላይ ነይሩ ይብሉካ። እዚ ክሓስቦ ከለኹ ገብርኤል ኤድሞንዶ ዝከደሉ ነዊሕ መንገዲ የሕዝነኒ። ጸሊም ኣፍሪቃ ብጻዕዱ ክትግዛእ የብላን ኢሉ ዝተቃለሰ ካብ ጥልያን ዝከፍኡ ኮይኖምኒ ኢሉ ስጋብ ዝሓስብ ኮይኑ ማለት እዩ። ናይ ገብርኤል ኤድሞንዶ ምስንባድ ብጣዕሚ ናይ የሕዝነኒ። ኢትዮጵያ ከመይ ካብ ጥልያን ዝከፍአት ኮይና ኢሉ መልሲ ዘይረከበሉ ሕቶ ነይሩ። ክልቲኦም ክጠቅሶም ይክእል። ከም ካልእ ከዘኻኽረካ ኣብታ መጽሓፍ ነቶም ዝተማርኹ ኤርትራውያን የማነይቲ ኢዶምን ጸጋመይቲ እግሮም ወይ ከዓ የማናይ ኢዶም ወይ ጸጋማይ እግሮም እዛ ምቑራጽን ኣብቲ ጠስሚ ኣብቲ መጽሓፍ ክትገልጾ ከለኻ ብጣዕሚ እዩ ደስ ካሕካሕ። እዚኣ እውን ከም ማለት ኣዝያ ተሕዝነኒ ንዓይ ከም ነታ መጽሓፍ ዘንበብኳን ዝተርጎምኳን ማለት እዩ። ንምዝኽኻር ግን ዝያዳ ኣብቲ መጽሓፍ ዝጥቀስ ሓድነት ናይ ህዝቢ ኤርትራስ ነዊሕ ቅድሚ ሃገር ቅድሚ ምቋሙ ከም ኤርትራ እዚ እቲ ሓድነቱስ ይረኣየካ እዩ ኣብቲ መጽሓፍ። እዚ ከዓ እናተወራረሰ ዝመጸ ሓደ ካብቲ እንሕበነሉ ክብርታት ምዃኑ የርእየና። ኣብቲ ኣብ ተጋሩ ናይ ዝብል መንነት ብዙሓት ሰባት ክካትዑ፣ ንስኹም እውን ኣብ ገለ ኣጋጣሚ ትካትዕሉ ርእየ ነይረ እሞ፣ ብዛዕባኡ ዝምልከት ገለ ክትብልዎ ትደልዩ እንድሕር ኣልዩ ዕድል ክበኩም። ተጋሩ ነቲ ኣብ ትግራይ ዘሎ ህዝቢ፣ ኣብ ክልል ትግራይ ዘሎ ህዝቢ ንዕኡ ጥራሕ ድዩ ዝምልከት፣ ካብ ወፃኢ ይምልከቶ ድዩ ወይስ ነቲ ኣብ ትግራይ ዘሎ እውን ኣባ ኣጎስጢኖስ ኣብ ግፉዓት ጠቂሶሞ ከም ዘለዉ፣ ኣብ ትግራይ እውን እቶም ተጋሩ ዝበሃሉ ብምሉኦም ከም ዘይኮኑ፣ እንደርታ፣ ዓጋመ፣ ካልእ ካልእ ከም ዘሎ ይጥቀስ እሞ ብወገንኩም ትብሎ ነገር ተልዩ። የቐንየለይ። ብመሰረቱ እታ ሕቶ እቲኣ እኳ ነቶም ኣብ ክልል ትግራይ ዘለዉ፣ ቀደም ከዓ ክፍለ ሃገር ትግራይ ዝበሃል ዝነብሩ ዘለዉ ህዝቢ ንዕኡ ዝምልከት እዩ። ግን ካብ ተላዕለ ግን እንታይ ኢና ንብል? እቲ ትግራይ ዝብል ስም ነቶም ኩሎም ተጋሩ ከም ዘየጠቓልል ግን ብብዙሕ ሓበሬታታት ይመጽእ እዩ። እቲ ኣጋጣሚ ኮይኑ ከቕርቦ ኢለካ ነይረ፣ ሓደ ሰብ ኣብ ዓዲ ጥልያን ስለ ዘሎ እምበር፣ ፕሮፌሰር ናይ ሊንጉስቲክስ መምህር እዩ። ብዛዕባ እዚ ባዕሉ ብዛዕባ ቋንቋ ትግርኛ ክምህር ናብ ኣኽሱም ምስ ከደ፣ እቶም ኣብኡ ዝነብሩ ኣኽሱማውያን ብዛዕባ ተጋሩ እንዲኹም ተጋሩ ምስ በሎም፣ ንሕና ተጋሩ ኣይኮናን ኢሎም ከም ዝበልዎ፣ ናይ ሕጂ ናይ ግዜ ናጽነት እኮ እዩ ዝብለካ ዘሎ። ብጭቡጥ ባዕሉ ይዛረበና ኣሎ። ሪከርድ ገይሩ ናባይ ሰዲዱለይ ኣሎ። ኣጋጣሚ ኮይኑ እንተዝከኣል ነይሩ ሼር ጌርና ናይ ሓባር ነይሩ እንተዝኾን መእተኽዎ ነይረ። ለይቲ ብግዜ ስለ ዘየሰማምዕ። እቲ ኮይኑ ግን ንዓና ይምልከተና፣ ንሕና ሃገርና ኤርትራ ኣለና። እቲ ክምልሾ ዝግብኦም ህዝቢ ትግራይ ዝብል ዘሎ፣ ነቲ ኣብ ትግራይ ዝነብር ዘሎ ህዝቢ ተሓቲቱ ንሱ ክምልሾ ዝግብኦ እዩ። ናይ ውልቀ ሰባት ሕቶ ኣይኮነን። መንነት ከዓ ከምቲ ገለ ሰባት ዝመስሎም ሓደ ተደመሮ ሓደ ይኸውን ክልተ ኣይኮነን። ዓሚቕ ዝኾነ ፍልጠት የድልየካ መንነት ክትገልፅ። ብቋንቋ መዓየሪ፣ ብቋንቋ ጥራሕ ኣምፂኻ ከምዚ ኣብ ንማኪና ናይ ሰሌዳ ቁፅሪ ተልግበላ ስቕ ኢልካ ኮንካ ትፅፍቆ ንሓደ ሰብ። ትግርኛ ስለ ትዛረብ ዘለኻስ ኦይ መፍለጢ ናትካ እምበኣር ንስኻ ትግራዋይ ኢኻ ትብሎ ኣይኮነን። ከምቲ ዝመስሎም ገሊኦም ገለ ሰባት ዘይምልከቶም ከለዉ ከይተሓቱ ከለዉ ብዛዕባኡ ይዛረብሉ። እሞ ከዓ ኤርትራዊ ኢና እዮም ከዓ ዝብሉኻ። ገለ ሰባት ብገርሆም እዮም፣ ገለ ሰባት ከዓ ብጉርሖም እዮም። ንዑ ብምባሎም ብዝነስ ዘካይዱ ሰባት ኣለዉ። ካብ ኢንተርነት ዝእክቦ ገንዘብ ማስ ሜድያ ዝወነኑ ሰባት ክንዲ ብዛዕባ ሓሳባት ዝዛረቡ ብዛዕባ ሰባት ክዓምዩ ሰባት ይውዕሉ። እንታይ እዮም ዝገብሩ ዘለዉ እዚኣቶም? ገንዘቦም እዮም ዘኻዕብቱ ዘለዉ። ንህዝቢ ኮነ ሓደም ኣይኮኑን። ስለዚ ውልቀ ሰባት ተዛሪቦሞ ኢልና ንድሕሮም ክንከይድ ክምልፋስ ኣይኮነን። ረጊእና ንመን ይምልከት ንፍለጦ። እታ ትግራዋይ ትብል ቃል ትግርኛ ተዛረቡ ዝኾነ ከም ዘይኮነት ኣነ ኣንዳዕዲዐ እፈልጥ። እቶም ኣብ ትግራይ ክፍለ ሃገር ዝነብሩ ዘለዉ፣ ክልል ትግራይ ዘሎ ህዝቢ እውን ተጋሩ ተባሂሎም ከም ዘይፅውዑ ይሰምዑ እንተልዮም ሓቁ ኢሉ ንብሉ ይኾኑ። ክዛረቡ ግን መሰል ኣይረኸቡን። እንተዝዛረቡ ነይሮም ህዝቢ ትግራይ እንታይ ምበሉ? ግዜ ክመፅእ እዩ። ከም ዘይኮነ ግን ይፈልጡ እዮም። ከምቲ ዝበልካ ኣብ ክውስኾ ሓደ ነይሮም ኤክስ ፋደር ዝኾኑ ስሞም ኣይጠቕስዎን እየ። ሓደ ግዜስ ካብ ዓጋመ፣ ኣውራጃ ዓጋመ ካብ ዓዲግራት ይጎሹ ነይሮም። ንዓድዋ ኣቢሎም ናበይ ዳልኩም ኢሎምስ ንትግራይ። ዋ፣ ትግራይ ኢኹም ዘለኹም ትግራይ። ዋ፣ ንሕና ዓጋመ ኢና እምበር ተጋሩ ኣይኮናን። ኣውራጃ ዓጋመ ዘለዉ ናይ ኣቦኦም መፀውዒ እዩ፣ ናይ ክልሎም መፀውዒ። ኣብ ኣምሓርኛ ከማን ክፅሕፉ ከሎ ቀደም እንታይ ይብሉ ነይሮም? ዓጋሜና ትግራይ ዝብሉ መፅሓፍቲ ነይሩ እዩ፣ ዝፅሕፉ ነይሮም። ስለዚ ስእልካ ኣተዓባብያ ሎሚ ንፕሮፓጋንዳ ናትካ ክትብል ነቲ ህዝቢ ታሪኹ መንነቱ ኣይንመንጥሎ። ሓደራ በጃኻትኩም ግደፉሎም ነቶም ዝምልከቶም ሰባት ኣይተቋናፅብዎ። ተመራመሩ። መንነት ምስ ኢልካ ብቋንቋ ጥራሕ ዝዕየር ኣይኮነን ክብሎም ይደሊ። ኣብ ኣፍሪቃ ካብተን ቀዳሞት ሃገር ዝቖመት ኤርትራ ብ1890 ጢልያን እዩ ቆይምዋ። ቅድሚ 1890 ህዝቢ ኤርትራ ነይሩ፣ ዝተፈላለየ ስልጣኔታት ኣብ ኤርትራ ነይሩ፣ ናይ ኣዱሊስ ናይ ገለገለ ንብሎ ነይሩ እዩ። ተረድኣኒ? ግን ከም ዘመናዊት ሃገር ኤርትራ ብ1890 እያ ቆይማ። ኢትዮጵያ ብድሕሪኣ እያ ቆይማ። እንተ ደኣ ኣደን ጓልን ኣሎ ኮይኑ ሃገራት ንሕና ኢና ኣዲኦም ክንኮኑ ዝግባእ። ምኽንያቱ ብ6 ዓመት 7 ዓመት ንሕና ንዓብዮም። ግን ከምኡ የለን። ስለዚ ቅድሚ 1890 ቅድሚ ኤሮጳውያን ምምፅኦም ኣብ ኣፍሪቃ ሃገር ትበሃል ኣይነበረትን። ኤሮጳውያን መፂኦም፣ እንግሊዝ፣ ፈረንሳ፣ ጤልያን፣ ቤልጅዩም፣ ጀርመን እዚአን እዮም ነተን ሃገራት ኣፍሪቃ ኣቑሞመን። እዚአን እቲ ዶባት ሓንፂፆም። ናይ ኢትዮጵያ ምናልባሽ ፍልይ ዝብል እንታይ እዩ? እዞም ናይ ወፃኢ ሓይልታት ክቑሙ እንከለዉ ንኢትዮጵያ ዝቖማ ግን ምኒልክ እዩ ነይሩ። ምኒልክ ከዓ በይኑ ኣየቑማን። ምስ ጢልያን ተፈራሪሙ ዶብ፣ ምስ እንግሊዝ ተፈራሪሙ፣ ምስ ፈረንሳ ተፈራሪሙ። እዘን ዶብ እዚአን ድሕሪ ትንክፈን ፈቲኖም እንታይ ማለት እዩ? እታ ኢትዮጵያ የላን። ምኽንያቱ እሰን እተን ሕጋዊ ዶባት እየን ንኢትዮጵያ ኢትዮጵያ ዝገብራ። ስለዚ ሰባት ሓደ ሓደ ግዜ ሰባት እንታይ ይብሉ? ከሰላ ናይ ኤርትራ ይብሉ እዮም። ሓቅነት ኣለዎ። ግን ኣብቲ ውዕል ክፍረም ከሎ መንጎ እንግሊዝን ኣብ መንጎ ጢልያንን፣ ጢልያን ከሰላ ንእንግሊዝ ከም ትወሃብ ገይራ። ኣብ ከሰላ ወርቂ ሃሉ፣ ብሩር ሃሉ፣ ዝሃሉ ይሃሉ ኣይንሃናን። ንሕና ከዓ ከምኡ ዓይነት ሕማም የብልና። ምኽንያቱ እንድሕር ንሳ ክትብል ጀሚርካ እቲ ካልእ ኩሉ ሕግታት እፈርስ እዩ። ስለዚ ንሳቶም ባሕሪ ዶ ገለመለታት ዶ ዝብሉ ንዓና ወላ ሓንቲ ሳዕቤን የብሉን። ንዓኦም ግን ነታ ሃገር ዝብልዋ ዘለዉ ፋሕፋሕ መበል ጥራይ ዝኸውን በሃለ። ብቐዳማይ ሓደ ጽሉል ሰብኣይ፣ ኣነ እኳ ጽሉል እየ ድብሎ፣ እንታይ እዩ ክብል ደልዩ ይፈለጥኩን፣ ተሰነይ ናትና እያ ድብል ኣምጺኦም ነይሮም። ናቱ ሕማም ሒዙ ዝመጸ። እዋ፣ ተሰነይ ጥራይ መዓስ ኮይኖም ዝብሉ? ክሳብ ሶርያ እኮ ዳና ይብሉ እዮም። ሶርያ። ጢግሪስ ገለመለታት፣ ኣዋ፣ ካብ ትግራይ ካብ ምባል ዝወጸ እዩ ጢግሪስ። ሕጂ እቲ እንታይ መስልካ፣ እታ ሽግር ኩሉ ግዜ እሳ፣ ክፈራኸሹ ከለዉ፣ ክሰዓሩ ከለዉ መማኽነይታ ደልዩ። መማኽነይታ ከዓ ዓወት ክትፈጥር ኣለካ፣ ናይ ጽጽዋይ ዓወት። ስለዚ እሱ እዩ እቲ ናታቶም ጸገማት። ናይ ባሕሪ ኣክሰስ ዝግባኣና እዩ፣ ወነንቱ ኔርና ዝበሃል ሓቅነት ዘይብሉ እዩ። ብታሪኽ እንድሕር መፂና፣ ኩሎም ናይ ታሪኽ ተመራመርቲ ከዓ ዝገልፅዎ፣ ካብ 700 ድሕሪ ልደተ ክርስቶስ ናይ ኣክሱም ግዝኣት ምውዳቑ፣ ዝኾነ ይኹን ሓይሊ ካብዚ ካባና ንደቡብ ዘሎ ነዚ ገማግም ቀይሕ ባሕሪ ኢትዮጵያ ተባሂላ ትፍለጥ ዘላ ሎሚ ማለት እዩ ዝገዝኦ የለን። እዚኣ ናይ ሎሚ ኢትዮጵያን ናይ ሎሚ ኤርትራን ውፅኢት ናይ መግዛእታዊ ዶባት እየን። ምነሊክ ኣብዚ ክንስሕቶ ዘይብልና ወይ እውን ክጥቀስ ዝግብኦ ንጥልያን ምስ ፈለጠሎም ኤርትራ ግዝኣቶም ምዃና ጥልያን ንምነሊክ የፍቅድሉ ነይሮም እዮም። እቲ ከእትዎ ዘሎ ብዘይ ቀረፅ ከእቱ የፍቅድሉ ነይሮም እዮም። ንምነሊክ። ስለዚ ከዓ ብዘይ ቀረፅ ኣፅዋር ካብኦም ዘሎ እናእተወ ምሳታቶም እናተሰማምዐ ነቶም ናይ ደቡብ ኣሕዛብ ሎሚ ኦሮሞ ኢልና እንፅውዖ ናብኦም ኣብ ምውራር ይዋሳእ ነይሩ ማለት እዩ። ስለዚ እዚ እቲ መሰረታዊ ታሪክ ናይ ኣደኻኹና ናይ ሎሚ ኤርትራን ናይ ሎሚ ኢትዮጵያን። ቀሺ ፍስሓጽዮን እልፈ ዝበሃሉ ቀሺ ተጋዳላይ በዓል ኣውሊዕ ጸሩ እዮም። ቀሺ ፍስሓጽዮን ሓደ መዓልቲ ኢንተርቪው ገይረዮም። ሕጂ ኣነ ኢሎምኒ ኣንድነት ጥራሕ ዘይኮንኩሲ ብሓደ ኢደይ ዱላ ብሓደ ኢደይ ከዓ መስቀል ሒዘ ይኸይድ ነይረ ኢሎም። ተጋዳላይ እዮም ኮይኖም ድሕሪ ኣብ መወዳእታ። ሕጂ ዱላ መስቀልን ሒዘ ኸይድ በቃ ኢትዮጵያዊ ብሽመል ከይትሕመል እንዳበልኩ ክትኩቶ ነዚ ሰብ በታ መስቀል ገይረ ከዓኒ የሳልሞ ከዓ ኣብ ክስታይ ምስ ኣተወ ሕራይ ምስ በለ ኣሳልም ኣሳልም ኣቢለ ከምዚ ነቲ ሃይማኖትን እቲ ኢትዮጵያን ሲ ኣላጊቦሞ ነይሮም እንድዮም። ሕጂ ከምኡ ገይረ ኢሉ ሓር ፌደሬሽን ምስ ኮነ ተራእኹ እቲ ኩነታት በቃ ዘይክውን ኮይኑ ስራሕ ከዓ ስኢኖም ስራሕ ተፀቢዮምስ ተራእዩ ኢትዮጵያውያን እንዳመፁ ኢትዮጵያውያን እንዳመፁ ኩሉ እቲ ቦታታት ሒዞሞ ሕጂ ጌጋ ይግበር ኣሎ ኢለ ንእንደርጋቸው መሳይ ክነግሮ ኢለሲ ነቲ እንደራሴ ናብቲ ግቢ መፅየ ኢሉ። ኣብቲ ግቢ ምስ መፃኹ ኣብቲ ኣፍ ደገ ተመላስ ኢሉኒ ሓደ ወታደር ኢሉ። ቧ ብገዛ ዓደይ እሞ ከዓ ኣነ ባዕለ ዘምፃኽዋ ኢትዮጵያስ ከዓ ኣነ ክምለስ ኢለ ክኣቱ እየ ክዛረብ እየ ደለ ተልኩ ሳንጃ ገለመለ ገይሩ በቲ ሳንጃ ገይሩ ክወግኣኒ ምስ ደለየ ካብኣ ዝሃደምኩ ባይቶ ኤርትራ ከይደ ኢሎም። ሕጂ ኣብቲ ባይቶ ኤርትራ ክልቲአን እተን ባንዴራ እየን ብሓንሳእ እንጥልጠላ ነይረን። ብቁልዕትና ኣርኪብና ርኢናቶም ዕብይ ዝበልና ክልቲአን እየን እንጥልጠላ ነይረን። ኣብኡ ከይደ ምስ ረኣኽዎ ኢሉ፣ እንታይ ክንገብር ኢና ነዚኣ ዝዓደምና እዚኣ ኣይምኣኸለትናን ዶ ኢለ ሸዓዓ ሕቆይ ንኢትዮጵያ ምስ ሃብክዋ ኣይተመለስኩን ኢሎም መወዳእትኡ ይጋደሉ እዮም። እቲ መስርሕ ናይ ምፍራስ ናይ ፌደሬሽን ካብቲ ብዙሕ ኣብቲ ክስታይ ዘሎ ብሓንቲ ክተርክለልኩም እቲ ናይ ኣንድነት ሙቭመንት እዩ ኣነ ዝገርመኒ ኩሉ ሻዕ ዘስሕቐኒ ሓንሳ ሓንሳ የጉህየኒ ኸዓ ክፅሕፎ ከለኹ ሲ ሓንሳ ሓንሳ እንዳጓሃኻ እውን ትፅሕፍ ኢኻ እንዳደንገፅካ እቲ ብርግርነት ናይ ኤርትራውያን ከ ኣሎ። ኣብቲ ኢንዲፐንደንስ ኣብቲ ኣብ ኣንድነት ገና ኣብቲ ናይ ኣንድነት ማሕበር ዝነበሩ ሰባት ነይሮም። እቶም መራሕቲ ገብረስላሴ ጋርዛ፣ ሃብቶም ኣርኣያ፣ ሃብተ ወልደ ፍስሓ፣ ገለመለ ዝበሃሉ ብዙሓት መንእሰያት ዝነበሩ ድሓር ዝዓበዩ ነይሮም ኣርኪብናሎም ኢና ንዓቶም። ሕጂ እንታይ ይኸውን? ኣብቲ ማሕበር ናይ ኣንድነት ባዕሉ ቀስ እንዳበሉ ካብ ቅድም እውን ነይሮም እዮም። ኢትዮጵያውያን ይኣትዉ ነይሮም እዮም። ተጋሩ ገለመለ ኣትዉ ነይሮም እዮም። ኢትዮጵያውያን ኣትዉ ነይሮም እዮም። ሕጂ ተጋሩ ክብል ከለኹ ክንፈልዮም ክንክእል ኣለና። ኩሎም ተጋሩ ኣይኮኑን ከምኡ ገብሩ ነይሮም። መብዛሕትኡ እቲ ትግራዋይ ዝበሃል ኣብ ኤርትራ ዝነበረ ማሕበር ተጋሩ ደቂ ባሻውል ደቂ ገመል ዝነበሩ ኣብቲ ፖለቲካ ዝኣትዉ ይነበሩ። ዳርጋ ንነብሶም ከም ኤርትራውያን ቆፂሮም ሰብ ኤርትራ ዝነብሩ ዝነበሩ ክሳብ ሕጂ እውን ዘለዉ እዮም። ካብኣቶም ግን ወይ ከዓ ካብ ደገ ዝመፁ ግን ከም ኩሉ ሻዕ ተወዲቦም ኣብቲ ማሕበር ኣትዉ ነይሮም፣ ኣብቲ ማሕበር ኣንድነት። ሕጂ ነዚኣ እንታይ ይገብርዋ? እንዳኸዱ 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 ንሳቶም እንዳበዝሑ እቶም ኣንድነት እንዳወሓዱ፣ ንሳቶም እንዳበዝሑ እቶም ኣንድነት እንዳወሓዱ ከዱ። ኣብ መወዳእትኡ ኣብ 1949 ገፁ መስለኒ እቲ ፌደሬሽን፣ ኖ ኖ ኖ ኖ፣ ድሓር እምበር ኣብ 1960ታት፣ ኣብ 60ታት እቲ ፌደሬሽን ናብ ምፍራስ ገፁ ክኸይድ ከሎ መንግስቲ ኢትዮጵያ ንሳቶም ይበዝሑ ወይ ከዓ ይሕይሉ። ሕጂ ሓንቲ ምርጫ ትመፅእ፣ ሓንቲ ምርጫ ትግበር። እዛ ምርጫ ኣብ መንጎ ገብረስላሴ ጋርዛን ኣለምሰገድ ተፈሪ ዝበሃል ከዓ ናይ ኣንድነት ሓላፊ ዝነበረ ትግራዋይ እዩ ወይ ኢትዮጵያዊ እዩ መቸም፣ ሕጂ ትግራዋይ ድዩ ገለ፣ ኣለምሰገድ ተፈሪ ዝበሃል ነይሩ። ኣብ መንጎ ክልቲኦም ትኸውን እታ ውድድር፣ ኣብ መንጎ ክልቲኦም። ሕጂ እቲ ናህና ነገር ከኣ ኣሎ ኩሉ ሻዕ። እቲ ገብረስላሴ ጋርዛ ወዲ ሓማሴን ይመስለኒ። እቶም ሰራያን ኣከለጉዛይን ከኣ ገሊኦም ካብኡ ዝነበሩ እንታይ ክንደሻዕ እዩ ዝምረጽ ንሕና ከ ኢሎም ነንሕድሕዶም ይበኣሱ። ሕጂ ነንሕድሕዶም ስለ ዝተባእሱ እቲ ናይ በዓል ገብረስላሴ ግሩፖ ይዳኸም። ገሊኦም እሞ ከዓኒ ናብቲ ናይ ኣለምሰገድ ተፈሪ ይሰግሩ ምእንቲ ኣላፋቻ ናይ ገብረስላሴ። ኣብታ መወዳእታ ፌደሬሽን ኣብ ትፈርሰሉ ዝነበረት ግዜ ሕጂ እቶም ናይ እንታይ ዝበሃል ናይ ኣንድነት ገለገለ ካብቶም መንእሰያት ክሓስቡ ይጅምሩ ስለ ዝነበሩ ንመንግስቲ ኢትዮጵያ ሕቶታት ክሓትዋ ጀሚሮም። ሕራይ ክተፍርሽያስ ትደልዪ ኣለኺ ንክስታይ እንታይ እዩ ናህና መሰል፣ እንታይ ኢኹም ክትቡና፣ ክንደይ ቦታ እዩ ክህልወና ኣብቲ ካቢነ ናይ ኢትዮጵያ ክሳዕ ክንድኡ ክሓቱ ጀሚሮም እቶም መንእሰያት ናይ ኣንድነት። ሕጂ ኢትዮጵያ ንፌደሬሽን ክተፍርስ ከላ ኣብታ ናይ ኣንድነት ጥራሕ ክዛረበኩም ምእንቲ ከይነውሓና፣ ክተፍርስ ከላ በቶም ኤርትራውያን ኣቢላ ኣይኮነትን ኣፍሪሳቶ። በቶም ኢትዮጵያውያን ተጋሩን ኣምሓሩን ዝነበርዎ ዝዓብለልሉ ብኦም ገይራ ተፍርሶ። ተፍርሶ ሃላ ከዓኒ ኩሉ ግዜ ከምዚ ብረታዊ ቃልሲ ዝጀመረስ እንታይ ዝበሃል እዚ ፌደሬሽን ስለ ዝፈረሰ ዝብሉ ኣለዉ እንድዮም። ብረታዊ ቃልሲ ዝጀመረ ቅድሚ 58 ናይ ሓራካ ነይሩ። 60 ተጋድሎ ሓርነት ኤርትራ ጀሚራ፣ 61 ብረታዊ ቃልሲ ጀሚራ። ንሳቶም እዮም ተብተብ ኢሎም፣ ብፍላይ ኣብ ኣቑርደት ቦምባ ምስ ደርበዩሎም እሞ ብዙሓት ሰባት ምስ ቆሰሉ፣ ብዙሓት ምስ ሞቱ፣ ኢትዮጵያውያን እዮም ተብተብ እንዳበሉ እንዳጎየዩ ንፌደሬሽን ዘፍርሱ። ስለዚ ብዙሕ ከይነውሓና ምእንቲ እቲ ቁም ነገር ናይቲ ታሪኽካ ባዕልኻ ምጽሓፍ፣ ታሪኽካ ባዕልኻ ምጽሓፍ እዚ እዩ ማለት እየ። ሓቅታት ተውጽእ እሞኒ እቲ ሓቅታት ንርእሱ ባዕሉ ተዛራባይ ይኸውን ኣብ ክንዲ ናይ ካልኦት ተዛሪቦምልካ ከተፍርስን ክትካታዕን ክትሓርቕን ክትበኣስን ክትጻረፍን ትነብር። ኣብ ፖለቲካ ጸርፊ፣ ናይ ጸርፊ ምልውዋጥ ትርጉም ዘለዎ ኣይኮነን። መህለኺ እዩ። ብፋክትስ ክትዛረብ ከለኻ ዝዛረበካ ሰብ የብልካ። ብጸርፊ ብኢሞሽን ክትዛረብ ከለኻ ናይ ኢሞሽን ጉዳይ፣ ኢሞሽን ምስ ኢሞሽን እዩ ዝጋጮ። ንሕና ጸገም ሰራሕቲ ታሪኽ ክነስና ታሪኽና ዘይንጽሕፍ ምዃንና እዩ። ጸገም ኣሎና ንሕና፣ ናይ ብሓቂ ድኽመት እዩ እዚ። ታሪኽና ክንነግር ዝግባኣና። ታሪኽ ብረታዊ ቃልሲ ክትጽሕፈሉ ይትኽእል፣ ምኽንያቱ ብዙሕ ዕቃበታት ስለ ዘሎ። እቲ ዶኪመንትስ ክትረኽቦ ኣይትኽእልን። ተጋደልቲ ክዛረቡ ብዙሕ ኣይፈትዉን እዮም። ብዛዕባ ነብስኻ ኣይትዛረብን ኢኻ፣ እንታይ ተጋደልቲ ባህሊ ገመለ ጽቡቕ ባህሊ እዩ። ንነዊሕ ግዜ ኣስሪሑ ክኸውን ይኽእል፣ ኣስሪሑና እዩ ኣብቲ ሜዳ ክለና ገለ ክለና። ድሓር ግን ኣብ ታሪኽ ክመጽእ ከሎ ግን ኣየዋጽእን እዩ። ዓጋጺ እዩ ዝኸውን፣ ዓጋቲ እዩ ዝኸውን። መን ደኣ እሞ ክዛረብ፣ ብዛዕባ ምንታይ ደኣ ክትዛረብ ኢኻ እሞ? History is written by the victors ዝበሃል። ኖ፣ ኣባና ኣይኮነን። We are not writing። ሰውራ ኤርትራ ወይ ህዝባዊ ግንባርሲ ተዓዋቲ ኢሉ ታሪኹ ኣይጸሓፈን። ናይ ተዓወትቲ ታሪኽ ከማን ኣይጸሓፈን ማለት እየ። ነቲ ናይ ተዓወትቲ ታሪኽ ክትቃወሞም ክትብሎም ትኽእል ትኸውን፣ ግን ናይ ተዓዋቲ ታሪኽ እውን ኣይጸሓፈን። እቶም ዝተሳዕሩሲ ብዛዕባ ከመይ ጌርና ኣብ ኲናት ተሳዒርና ከለናስ ናጽነት ከም ዝረኸብና ነግሩና። ኣብ ኲናት ስዒርናዮም ከለናስ ናጽነት ሂብና ይብሉ፣ ከምኡ ዝበሃል እዩ ወይ? እቲ ናጽነት ንሕና ኢና ለጊስናሎም። ክሳዕ ክንድኡ ክኸዱ እንድሕር ኮይኖም ንምንታይ እዩ? ንሕና ብዘየካትዕ መገዲ ታሪኽና ጽሒፍና ኣእሚንና ከም ዘይንድፈር ስለ ዘይገበርና እዩ። እዚኣ እያ እታ ቀንዲ። እታ መልእኽቲ ናይዛ መጽሓፈይ እዚኣ እኳ እዚኣ እያ። ኣሕፈሮም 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 ፍሒሩ ዝኸበሮ። ንጸላእትኻ ሕፍሮም ከም ስምካ። ኣሕፍሮመይ ንኣት ልበይ፣ ኣሕፍሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ፣ መሲልዎም ነይሩ ፈጠርቶም ዝስዕሩ። ኣሕፈሮም እሞ ነይተኻእለ ለኣኽቶም የሕዘኑ፣ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ፣ ጽድቂ ኣልቦ ፍጥረት ሰይጣን ዘሳስዩ፣ ዓመፅ መቐነቶም ደለይቲ ናማቶም፣ ዛኢሎም ሸኒሓ ኣኺላ ሰዓቶም። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ፣ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ፣ ኣንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ንኣት ልበይ፣ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ፣ መሲልዎም ነይሩ ፈጠርቶም ዝስዕሩ። ኣሕፈሮም እሞ ነይተኻእለ ለኣኽቶም የሕዘኑ፣ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ፣ ጽድቂ ኣልቦ ፍጥረት ሰይጣን ዘሳስዩ፣ ዓመፅ መቐነቶም ደለይቲ ናማቶም፣ ዛኢሎም ሸኒሓ ኣኺላ ሰዓቶም።